بخالي زينانا دما ኣብ ዋሽንግተን ዝርከብ ኤምባሲ ሃገር ኤርትራ ኣብ ዝቀረበ እዋን ብዛዕባ ዜና ዶቼ ቬለ ፎረን ፖሊስ ጀነራል ዘውፅዎ ጽሑፋት ብዝምልከት ጽኑዕ መርገጺ ገሊጹ እቶም ማዕኸናት ዜና ንስራጅካዊ ገዳስነትን ውሽጣዊ ምርጋ ኤርትራ ፍልጦ እኳ እንተሃቡ ንታሪኽ ኤርትራ ዘዛብዕን ንልዕላውነት ሃገራት ኣብ ሓደጋ ዘውድቕ ተራኻታት ከም ዘቕረቡ ኤምባሲ ኤርትራ ኣፍሊጡ እቲ መግለጺ ከም ዘስመረሉ ድማ ኣብ መንጎ ኤርትራን ኢትዮጵያን ዘለዎ ጥር መሰረታዊ ሕቶኡ ግልጽ ክኸውን ይግባእ ናብ ወደብ ንግዳዊ ተጠቃምነት ምዃኑ ሓደ ጉዳይ ክኸውን እንከሎ ኣብ ልዕሊ ገምገም ባሕሪ ወይ መሬት ካልእ ሃገር ልዕላውነት ክህልወካ ምምናይ ግን ፈጺሙ ዝተፈለየን ዘይሕጋውን ጉዳይ እዩ ኤርትራ ኣብ ልዕሊ መሬት ኢትዮጵያ ዝኾነ ይኹን ሕቶ የብላን ንኢትዮጵያ ምስ ወደባት ዘራኽብ ንግዳዊ ውዕላት እውን ጸሊኣቶ ይትፈልጥን እንተኾነ ግን ቅጥዋዊ ድልየት ይኹን በዝሒ ህዝቢ ንህግራዊ ወደባት ንምቕያር ወይ ድማ ልዕላውነት ሃገር ንምጥሓስ ምስምት ክኾኑ ከም ዝኽእሉ ድማ ኤርትራ ጥንቂቓ እቶም ማዕኸናት ዜና ኤርትራ ካብ ኢትዮጵያ ተገንፂላ ወይ ንኢትዮጵያ ኣፍ ደገ ባሕሪ ሓሪማታ ክብሉ ዝጥቀሙሉ ኣባህላ ታሪኽ ዘዛብዕ ምዃን ድማ እቲ መግለጺ ይሕብር ኤርትራ ቅድሚ መግዛእቲ ኣውሮፓውያን ነዊሕን ሃብታምን ታሪኽ ዝነበራ ምዃና ዝገለጸ ኤምባሲ ኤርትራ ዘመናዊ ደዋት ኣብ 1890 ብመግዛእቲ ኢጣልያ ተሓንጸጸ ምዃን ድማ ዘኻኺሩ ድሕሪ ናይ 30 ዓመት ብረታዊ ቃልሲ ድማ ኣብ 1993 ዝተኻየደ ህግራዊ ተፈላጥነት ዘለዎ ሪፈረንደም 99.805 ሚእታዊት ህዝብን ናጽነት ድምፂ ከም ዝሃበ ድማ ኣስሚሩሉ ኣብ መንጎ ኤርትራን ኢትዮጵያን ዘሎ ደው ዘይተፈትሐ ጉዳይ ኣይኮነን ድሕሪ እቲ ናይ 1998-2000 ኩናት ክልቲአን ሃገራት ብውዕል ኣልጀርስ መሰረት ጉዳየን ናብ ህግራዊ ቤት ፍርዲ ድማ ወሲደን እቲ ቤት ፍርዲ ኣብ 2002 ዝሃበ ውሳነ ድማ ናይ መወዳእታን ቀያድን ምዃን ድማ ተገሊጸሎ ብተወሳኺ ኤርትራ ምስ ግብፂ ሶማል ስዑድ ዓረብን ካልኦት ሃገራት ንትፈጥሮ ዲፕሎማስያዊ ርክብ ንኢትዮጵያ ንምጽቃጥ ዝዓለመ ዘይኮነስ ከምቲ ሓንቲ ቀይሕ ባሕሪ እትውን ንልዕላዊት ሃገር ረብሓታታ ንምውሓስ ትገብሮ ናይ ነፃ ናይ ወፃኢ ፖሊሲ ምዃን ድማ ትምግለጸ ንጺሩ እቶም ጽሑፋት ኤርትራ በተዛማዲ ሰላማዊትን ድሕነታ ዝሓለወት ሃገር ምዃና እናኣመኑ ብኣንጻሩ ግን ኣውቶክራቲክ ወይ ድማ ሰሜን ኮርያ ኣፍሪቃ ዝብሉ ጽዩፋት ስማት ክጥቀሙ ድማ ምርኣይ ነቲ ሓቀኛ ስእሊ ኤርትራ ዘንጸባርቕ ኣይኮነን ፖለቲካዊ ስርዓት ኤርትራ ክምዘን ዘለዎ ብመሰረት ታሪኻዊ ተመኩረን ሕብረተሰባዊ ቅርጽ እምበር ብናይ ወፃኢ ርእየት ዓለማዊ ክኸውን ከም ዘይግባእ ድማ ሓቢሩ ኤርትራ ዋጋ ዓረብ ዘሎ መሰረታዊ መትከል ንኹለን ሃገራት ዘምልክት ኮይኑ ደዋት ኣፍሪቃ ብሰንኪ ቁጠባዊ ድሌት ሓንቲ ሃገር ክሕከኽ እንተኮይኑ ኣብታ ክፍሊ ዓለም ሰላም ክሰፍን ድማ ይኽእልን ኤርትራ ምስ ኩለን ጎራውታ ብሰላምን ብናይ ሓባር ረብሓ ክትነብር ትደሊ ልዕላውነትን ግዛታዊ ሓድነትን ግን ንድርድር ዝቐርብ ኣይኮነን 1982 ምሳኻ ምሩኽ ዝነበረ እሞ ህዝባዊ ግንባር ሓርነት ኤርትራ ናበይኹም ትደልዩ ኢሉ ምሰምረፀ ምሳኹም ክጋደል ይሕሸኒ ኢሉ ዝተረፈ ተስፋይ እምሬ ሎሚ ኣብ መዲና ሳዋ ኣብ ክፍሊ ተዕሊም ዝርከብ መማረኽትኻ ምስክር ሒዘልካ መፅእ ኣለኹ ሓደ ምስክር እንዲህ ኢልካ ብተፈላለዩ መሰኻኽር ሒዘ ክመፀካ ሻዕብያ ካብ መርፍእ ስጋዕ መድፍዕ ሰነዶም ከም ዘይድርብዩ ታሪኽ የብልካ ናቶንኮት ደበሌ ሓዝ ተስፋይ እምሬ በአይታዋይ ሸለቆ በ82 ዓመተ ምህረት ከ508 ግብረ ኃይል ወንድሞችህ ጋር ተማርከህ ወደ ሳህል ተራራ ወደ አራረብ ሸለቆ ስትመጣ ተዘክሮን የርካደው ይዘከረካደው እስኪ ላስታውሰህ ተረኛ ሁነህ የምግብና ተረኛ ወተት በጥብጥ ስትባል በአንድ ሸንኬሎ ውሃ አንድ ጀሪካ ገልብጠህ ወተቱን ወደ ውሃ የቀየርከው የበጨበጭከው አንተ አይደለህም ጓደኞች አይደሉም እንዴ አየ ባጫ በጨበጭከው ያለው እንዴት ይሄን ትረሳለህ ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ይሄ ለእርዳታ የሚመጣ ወተት ከዛ ዝም ብለን ትንሽ ትንሽ እየወሰድን የምንጠጣው በጣም ከመጠን በላይ ውሃ ጨምሮበት በጠበጠና አንዳንድ ብርጭቆ መጠጣት ሲገባ ሶስት አጠጣ ስለዚህ አንዱ አንበጫበጭከው አለ እዛ ባጫ ሆነ ነፈርቲ ኢትዮጵያ ኣብዚ መጽሉ ዋን ሸበድበድ እንዳበርካ ዝተሓባኣሉን ዝተዓቀብካሉን ሽንጥሮታት ሳህል ከመይ ገርካ ትርስኦም ትማል ካሊ ሎሚ ካሊ ሆንካ ናይ ሓሶት ዘረባ ብናይ ሓሶት ዘረባ ንመንሰይ ኢትዮጵያ ጎሳጉስካ ሕጂሃ ነዳግማይ ነሳልሳይ
ኩናት ከተዕድም አገብ ነው አንብለካ አገብ ይናንብለካ አለው አመሬቱ አለው አወሰናሰን ደንበሩ ፍንክችም አያደርግም ታውቃታለህ ግንባር ቡሬ አቲና አያፍረናን ተጨፍጭፍና ተሪፍና ዝበልካላ እሳ ያህጁን ትጽበየካ አለና በሁሉ ክንፍታት መጻ ከም አመልካ ተረክባ ከም ዝተማረኩ ጭምጥንጹ እቲ ነዊሕ እዋን ዝቐጸለ ግጭት ኣሜሪካን ኢራንን ንጸጥታን ቁጠባን ዝተፈላለዩ ሃገራት ኣብ ሓደጋ ኣውዲቕዎ ይርከብ። መራሕቲ ሃገራት ስዑድ ዓረብ፣ ሕቡራት ኢማራት ዓረብ፣ ኳታር፣ ኩዌትን ባሕሬንን ኣሜሪካ ዶናልድ ትራምፕ እቲ ምስ ኢራን ዘሎ ፀገም ብዲፕሎማስያዊ መንገዲ ክፈትሕዎ ብዘይምኽኣሎም ዓብዪ ተቃውሞ የርእዩ ኣለዉ። ኢራን ብቐጥታን ብመገዲ ወከልታን ኣብ ልዕሊ ዘን ሃገራት ተካይደ ዘለ ናይ ድሮን ሚሳኤልን መጥቃዕቲ ንናብራ ህዝቢ እቲ ዞባ ካብ ምዝራጉ ሓሊፉ ንዓበይቲ ትካላት ነዳዲ እውን ዕላማ ገይሩ ይርከብ። ብተወሳኺ ኢራን ንኣገድሲ መመሓላለፊ መስመራት ባሕሪ ሆርሙዝን ባብኤል መንደብን ንምዕፃው ተካይደ ዘላ ምፍራህ ንንግዲ ነዳዲ ዓለም ዓብዪ ስጋት ፈጢሩ ኣሎ። ብወገን ቁጠባ ድማ እቲ ዞባዊ ዘይምርጋእ ኣብ ቱሪዝምን ንግድን ድማ ዓብዪ ጽልዋ ይሕድር ከም ዘሎ ድማ ገሊፀን። ኣብዘን ሃገራት ክካየዱ ዝነበሮም ዓበይቲ ህጉራዊ ጉባኤታት ስፖርታዊ ውድድራትን ኣብ ትሕቲ ስጋት ድማ ወዲቖም ይርከቡ። እተን ሃገራት ኣሜሪካ እኹል ዕቑባ ክትበን ከም ዘይከኣለት ብምርዳእ ሕጂ ናብ ካልኦት ሃገራት ከም ቱርክን ፓኪስታን ገፀን ድማ ይጥምት ኣለዋ። ገለ ዲፕሎማተኛታት ከም ዝሕብርዎ ድማ እዘን ሃገራት ኣሜሪካ ሰራዊታ ካብ ግዛኣተን ክተውፅእን ክስካብ ምሕታት ክበፅሓ ከም ዝኽእላ ድማ ይግመት። እቲ ኣብ መንጎ ኣሜሪካን ኢራን ዘሎ ዘይምትእማን ኩነታት ሃገራት ዓረብ ከቢድ ጭንቀት እትይዎን ይርከብ። ፕሬዚደንት ትራምፕ ምስ ኢራን ዘለዎም ግጥም እናቐጸለው ዝኸደሉ ዘሎ እዋን ጸጥታ እቲ ዞባ ናብ ምንታይ ገጹ ከም ዘምርሕ ድማ ርኡዮ ኣይኮነን። እዚ ከምዚ ኢሉ እንከሎ ድማ ፕሬዚደንት ኣሜሪካ ዶናልድ ትራምፕ ምስ መራሒ ሰሜን ኮርያ ኪም ጆንግ ኡን ብዘለዎም ጽቡቕ ርክብ ምኽንያት ምስ ደቡብ ኮርያ ዘካይድዎ ሓበራዊ ወታደራዊ ልምምድ ብዓብዪ መጠን ከም ዝቕንሱ ድማ ፍሊጦም። ትራምፕ ኣብ ትሩዝ ሶሻል ዝተባሃለ ማሕበራዊ ሚድዮም ኣብ ዝሓፍዎ ጽሑፍ ከም ዝሓበርዎ ደቡብ ኮርያ ንኢራን ካብ ኒኩለር ነፃ ንምግባር ዝግበር ምንቅስቓስ ክሳተፍ ፈቃደኛ ኣይኮነትን። እዚ ወታደራዊ ልምምድ እዚ ዋግኡ ኣዝዩ ክቡር እዩ። ከምቲ ልሙድ ድማ መብዛሕትኡ ወፃእታት ዝሽፍን ኣሜሪካ እያ። እዚ ድማ ፈጺሙ ዘየድልየን ናይ ናዕቢ መልእኽቲ ዘመሓላልፍ እዩ ክብሉ ገሊፆም። ደቡብ ኮርያ ምስ ኣሜሪካ ዝግበር ወታደራዊ ልምምድ ብመሰረት ተታሒዙ ዘሎ ናይ ግዜ ሰሌዳ ከም ዝቕጽል ድማ ገሊፃ። ሰሜን ኮርያ ግን ክሳብ ሕጂ ዝኾነ ርእይቶ ይሃበትን። ሰሜን ኮርያ ኣብ ዝወርሒ ዝፈተነ ፕላስቲክ ሚሳኤል ዘካየደት ኮይና ውድብ ሕቡራት ሃገራት ከም ዝበለ ተግባራት ድማ ኣገዳምቢሩ እዩ። ፕሬዚደንት ኣሜሪካ ዶናልድ ትራምፕ ትማሊ ሰነቱ ዝሃቦ መግለጺ ሎሚ ምስ ደቡብ ኮርያ ዝካየድ ዓመታዊ ወታደራዊ ልምምድ ንምስራዝ ግዚኡ ሓሊፉ እዩ ዝበሉ ኮይኖም ኣብ ቀረባ እዋን ንፕሬዚደንት ደቡብ ኮርያ ንኢራን ካብ ኒኩለር ነፃ ምግባር ክትሓዋወርና ሓቲተዮ ነይረ ንሱ ግን ኣይፋልን ኢልና ክብሉ ትራምፕ ኣብ ገጽ ትሩዝ ሶሻሎም ድማ ጽሒፎም። እቲ ጽሑፍ ቅድሚ ምዝርግሑ 24 ሰዓታት ምስ ኪም ጆንግ ኡን ኣብ 2019 ዝተሳእልዎ ስእሊ ድማ ለጢፎም ነይሮም። እቶም ክልተ መራሕቲ ኣብቲ ስእሊ መሓዝት እኳ እንተዘይመሰሉ ጽቡቓት ኣዕሩኽ ምዃኖም ድማ ጽሒፎም ኣለዉ። ዝሓለፈ ሰሙን መራሕቲ ሰራዊት ኣሜሪካን ደቡብ ኮርያን ን11 ዓመታት ጸንሐ ወታደራዊ ልምምድ ከም ዘካይዱ ድማ ፍሊጦም ነይሮም። እዚ ከምዚ ኢሉ እንከሎ ድማ ወሳኒት ሃገራዊ ጂኦፖለቲካዊ ዓለም ኤርትራ ኣብቲ ንግድን ስትራቴጂካዊ ዓለም ወሳኒ ዝኾነ ቀርኒ ኣፍሪካ ትርከብ ሃገር እያ። ዋላ እኳ ብመጠን ንእሽቶ ሃገር እንተተባሃለት ዘለዋ ጂኦፖለቲካዊ ኣቀማምጣን ጽኑዕ ፖለቲካዊ መርገፂ ግን ኣብ ዓለም ከም ሓንቲ ወሳኒትን ተዋሳኢትን ክትረአ ድማ ገይርዋ ይርከብ። ኤርትራ ካብ 1200 ኪሎ ሜትር ንላዕሊ ገማግን ባሕሪ እውን ኣብ ባብኤል መንደብ ንየው ዘለዋ ወሳኒ ስትራቴጂካዊ ቦታ እያ ትቆፃፀር። እዚ መስመር እዚ ንዓለም ዘራኽብ ብቢልዮናት ዝቑፀሩ ዶላራት ዝግመቱ ሸቐጣሸቐጥን ነዳድን ዝሓልፈሉ ዓብዪ ወሳኒ መስመር ንግዲ እዩ። ስለዚ ድማ ዝኾነ ሃገራዊ ዞባ ሰላምን ምርግጋእን ክፈጥር ወይ ጽልዋ ክህልዎ እንተደልዩ ምስ ኤርትራ ከይተላዘበ ክሓልፍ ድማ ይኽእልን። ኣብ ዞባ ቀርኒ ኣፍሪካ ብሰንኪ ዝተፈላለዩ ውሽጣዊ ግጭታትን ግብረ ሽበራን ዘይርጉእ ኩነታትን ኣብ ዝሰፍነሉ ዘሎ እዋን ኤርትራ ከም ሓንቲ ውሽጣዊ ጸጥታ ዘረጋገፀት ሃገር ኮይና ድማ ትጥቀስ። እዚ ምርግጋእ እዚ ድማ ንዓበይቲ ሓይልታት ዓለም ከም ሩስያን፣ ቻይናን ሃገራት ኣውሮፓን ንኤርትራ ከም ኣገዳሲት መሻርክቲ ሃገር ክርእዋ ድማ ይገብሮም ኣሎ። ኤርትራ ኣብ ዓለም ብርእሰ ተኣማንነትን ብጽንዓትን ትከራኸር ሃገር ብምዃና ኣብ ዓለማዊ መድረኻት ናይ ባዕላ ጽልዋ ክትሕድር ድማ ክኢላ እያ። ኣብዚ ቀረባ እዋን ምስ ሃገራት ግብፅን ሶማልን ትፈጥሮ ዘላ ሓድሽ ስትራቴጂካዊ ምትሕብባር ኤርትራ ኣብቲ ዞባ ከም መሪሕ ሓይሊ ትመጽእ ከም ዘላ ድማ ዘርኢ እዩ። ሎሚ ዓለም ናብ ብዙሓዊ ስርዓት ብትሰጋገረሉ ዘላ እዋን ኤርትራ ምስቶም ሓደሽቲ ዓበይቲ ሓይልታት ዓለም ትፈጥሮ ዘላ ርክብ ንመጻኢኣ ብሉፅን ወሳንን ድማ ይገብሮ። ወደባት ዓሰብን ምጽዋዕን ንመላእ ኣፍሪካን ዓለምን ክፍተው ዝኾነሉ እዋን ኤርትራ ሞተር ቁጠባ ዕብየት ኣብቲ ዞባ ክትኸውን ምዃና ድማ የጠራጥርን። ኤርትራ ብታሪኻ ሓያል ብመርገፂያ ድማ ጽንዕቲ ብስትራቴጂካዊ ኣቀማምጣ ድማ ንዓለም ወሳኒት ሃገር እያ። ኤርትራውነቶ ኩሉ ዓለም ክንጸባረቕ እንከሎ ኤርትራ ድማ ንርእሳ ከም ሓንቲ ዘይትገሃስ ሓያል ዓለም እናረጋገጽ ድማ ትቕጽለላ።
بخالي زينانا دما قبصن إثيوبيا بتر تنقيقالا كايرو أديس أبابا بزعا توسخ قدبات نايل نمسرح تحاتو بتر دما تنقيقا إثيوبيا بلعلنا حوار هقراو هفت زخونه روا أباي دليتا ختصعن تدلل ختول دما داقم كسيسا قبصن زخونه يخون وغن وحجو ما يباي ناو تحتوت هاقرات قواتر زفتن حيلي تقبلن وي اي تفكرن يختول قبص قليسا يتب وغن منيسر ماين ساعتن إثيوبيا أو روا أباي توسخ ديقات مهنات زملكات أو كارو أوان توها مجلس دما من لاشيبو بخالي زينانا دما كتماتات بعسل درونات حاو خزن من ترأي الله بزي توسد حنا ناي مفداي متكعت دما حيال سبات تقاتلو من غزاو تعانيوم لما سوالو نفرتي يوكرين نزوا موسكو روسيا بعسلا وحوز نيبن حيال بارع بمفتار سبات كقتلن كقوسل نروتم كعنن دما مغنيات كوينن اما حلاري تورجا زوا موسكو اب تليجرام وصحافه صحف عاده سباي ود 83 عامت شعن شعو خمز موتن حيالو خالد دما خمز قوسلن كاو دما بتزعبي ناي روسيا انترنت مشتا زخونه مخازن كم توقع دما قاليصو نسو او كالوت حيال بوتاتات عنوت كم زبصحن او كتما دمو دوفو زركب مخازن حاو مستقاطلنا معرفو نفرت موسكو 5 تقارون دما قاليصو منيستر مكلخال روسيا ملا هاجر 822 سوالو نفرت يوكرين 5 توقع دما قاليصلو أنا مش ندعي عبد الله حدا ولا عيت تصدق 4 يوم دقيقة كم سخوني لفت ما أنا دقيقة كم ده حسبي ده زي فين جوير ساعته نقول لا نقول لا أبينا كنا سؤالنا ده سبسي كاب حدا جزا حدا تنفس تطفى برا 4 تنفس تطفى رئيف فلتني التعب بيا مصدحن ده سب نزجن فلت في الليل عرب أول صفتنا كبابي قرارتي كلهم فلتن نشك كيبالكو أكل كيبالكو دقيقة حدا كمان كابو بطاطا ممكن كاب جرز حق زني قبلين أنا بعلي بصفري إذا حسكو هاني بكا أبطال زبلة هاني بعلو عربي على دفع فحمو غيرو لا شكتا فمدارو لا شكتا عربي على دفع مالتي حق زني دقي بكا بعلي كرب كل سبب سلازة خلقوان كل سبب مخلن دقي أبطال حسلا جيزة خمزي أمركبي ندعي نعي أبكر معاملة زيت وقت السنبرات هذي أنا كابز خطأ ولا حتى نكرر بخالي زينانا دما لعلواي مرحنة سراويت حيل سلام تقراي دنقتني حدقا 5 سوءة قليسو TPF لعلواي مرحنة بزقات مهندوتا وحدقا بمسوعات 5 فليز قلت أخوينو بختل أزاز قنبار حادة TDF محارك كلالي بحدقا مكينا هيوت 5 حلفة من جتات زينات قنبار قليسوم مختل أزاز قنبار حيل سلام تقراي تمالي بزقات مهندوتا وحدقا هيوت 5 حلفة من جتات قليسوم انت خونا قندق فتحو وحاز وخون وقنات نتا أزاز بعلوم كم تقتل ويوم تقلت زلو بخالي زينانا دما او عفار دركو عطقات وقوم لمو زهو مقلتي ناب عفار لمون لعل 500 حلف تزركوهم مس مخاينم كم تتنبروهم قليصم عطقات عفار ناب يترا خوزاتو وحدات وارح زقطر اللوان كاو عفار ناب يترا زاتو عطقات كوزروم نار 4500 قارو يوم تمتم صواز حبرو